ሓተታ ከዓ ተንብብ ኢኺ፣ ድምፅኺ ዝሰምዑስ ይገልፁኺ እዮም። ሕጂ ከመይ እዩ እስከ ዕልልና? ኣብ ምንታይ እዋን ኢኺ? መን ዘዳለዎ ሓተታ ወይስ ባዕልኺ ትፅሕፊ? እወ፣ ከምዚ ዝብለኪ ነቲ ድሌታተይ ንኸርዊ ዝተፈላለየ መንገድታት እየ ዝደሊ፣ ስፔሻሊ ኣብቲ ታሪክ ማለት እዩ። ከም ዝብለኪ ኣብቲ ክብርታት ገድሊ እየ ክነብር ዝደሊ። ሕጂ ምስቲ ታሪክ ገድሊ ዝተኣሳሰር ብዙሕ መፅሓፍቲ የንብብ። ሞር ታርጌተይ ኣብኡ እዩ። ብውሕድ ብዝበለኻ ናይ ስነ ልቦና መፅሓፍቲ ከዓ የንብብ። መፅሓፍ ምንባብ ብፈቱ እየ። ሓይለይ እውን ኣብ ምስትምቓር እዩ። ጸሓፊት ኣይኮንኩን፣ ግን ኣስተማቒረ ስምዒተይ ንምግላጽ ግን ኣይ ደሓን ክብል እኽእል እየ። ምናልባት ገለ ሰባት ምስኡ ዘተኣሳስርዎ ክትጽሕፊ ትኽእሊ ኢኺ ዝብልዎ ኣለዉ። ጽቡቕ እዩ፣ ሰናይ ድሌት እዩ፣ ንምትብባዕ ደኣ ኣክል። ኣነ ግን ጸሓፊት ኣይኮንኩን፣ ክጽሕፍ እውን ኣይክእልን እየ። ግን የስተማቕር፣ ንኩነት ድማ ብግቡእ ክርዳእ ይፍትን ማለት እዩ። ሕጂ፣ እዚ ዘንቀሎ ካብቲ ምሒር ጽሑፋት ምንባብ፣ እቲ ተሳታፍነት ከዓኒ ዋላ በቲ ዝነኣሰ ደረጃ ኣብቲ ውዳበታት፣ ኣብቲ ማሕበረሰብ ስለ ዘሎ፣ ኩሉ ግዜ ንእሽቶ እጃመይ ሒዘ ክቐርብ እየ ዝብል። ሕጂ እቲ መብዛሕትኡ ግዜ ናሬት ድገብሮ ጽሑፋት፣ ምስ ፖለቲካ ዝተኣሳሰር እዩ ኩሉ ማለት እዩ። ምስ ህልው ፖለቲካና ዝተኣሳሰር ኣብ ግዜኡ ዝወፅእ ብዙሓት ሓያላት ገለፅቲ፣ ሓያላት ተንተንቲ፣ ሓያላት ጸሓፍቲ እዮም ዘለውና። ካብኡ እየ ዝጥቀም። ኣብ ዝተፈላለየ ሶሻል ሜድያታት ድማኒ፣ ከምዚ ኣብቲ ነቲ ክብሎ ዝደሊ ኣብቲ ውሽጢ ኣትየ ስለ ዝዋሳእ ክኸውን ይኽእል እዩ ሰብ ከም ፍሉይ ዝሪኦ። ግጥምታት እንብብ እየ፣ ኣቕርብ እየ ኸዓ። ሳላ እዞም ኣርካናትና ኣለዉ ብጎነይ፣ ደቃቕ ክንሰይ፣ ግን ነታ ሓሳባተይ ጥራሕ፣ ተቐቢሎም ዘተባብዑኒ ኣለዉ። ኣብ ዝተፈላለየ እዋናት ሰሎሞን ድራር በሃር ደራሲ ዝሰርሓለይ ነይሩ። ኣብ 2018 ኣብ ሳዋ ዘቕረብክዋ፣ ወዲ ፈራዳይ ኣብ 2022 ኣብ ፌስቲቫል ዳላስ ዘቕረብክዋ፣ ሊንጎ፣ ኣብ ዝተፈላለየ እዋናት እቲ ሓሳባተይ ይህቦም፣ እሶም ድማ ይተሓባበሩን። ከምኡ ድማ ካልኦት ብዙሓት ጸሓፍቲ ኣለዉ። ግርማይ ዓንቂ፣ ግርማይ ኣስፋሃ ማለት እዩ። ነቲ ዝደልዮ ይርድኡኒ፣ በቲ ዝርድኡኒ ከዓ ይሕግዙኒ። ካልእ ከዓ ከምኡ ነቲ መድረኽ ይገልጸለይ እዩ ዝበልክዎ ፒክ እንዳገበርኩ ንዑ ናሬት እገብር። ወዲ ፈራዳይን ሰሎሞን ድራርን ጠቒስክለይ፣ ዋ፣ ሓኸልኦም ሒዝክለኺ። ኣዋ። ትዕግስቲ፣ ሰለስተ ውሉዳት ኣለውኺ። ክልተ ዋልድ ሓደ ወዲ። እዋ። እታ ጓልታ ቦኽሪ እንድያ። እዋ፣ እዋ። ሄቨን ብ2019 ሃገር መጽያ ሳዋ ወሪዳ ጉባኣ ዝፈጸመት ኣብ 33 ዙርያ። እዋ። ዋ፣ ናይ ብሓቂ ትድነቕ ቆልዓ መንእሰይ እያ ማለት እዩ። ሕረ ከመይ ተበጊሳ እስከ? ዕላማኣ እንታይ እዩ? ውጽኢቱ ኸ ከመይ ትግምግምዮ እስከ ኣዕልልና? እወ፣ ሄቨን ጓለይ፣ እወ፣ ብልጽቲ እያ። ንዓይ ካልኣይተይ እያ። ጓለይ እያ፣ ኣደይ እያ፣ ሓፍተይ እያ፣ መሓዛይ እያ፣ ኩሉ ነገር እያ። ነበጋግስኣ ዝምልከት፣ ገርመክ እዩ። እንታይ ኢለኪ ነይረ ዓንተወይ? ኣብ 6 ወርሒ ዕድመ ስደተይ እየ ነቲ ማሕበረሰብ ሲያትል ብመገዲ ሄቨን ጓለይ፣ ተጸንቢሩ እየ። ሕጂ እታ ከም ዕላማ ኣነ ዝሓዝክዋ ምስቲ ብድሆታት ናይ ስደት፣ ማለት ከቢድ ብድሆ እዩ ገጢመኒ፣ ፍጹም ዘይተጸበኽዎ፣ ኣብ ዘይሰዓቱ ንኽጻወሮ እውን፣ ፍጹም ሕጂ ኮይነ ክሓስቦ ከለኹ ክብሪ ንኣምላኽ ይኹን። ውጽኢት ኩሉ ሽግራተይ ስለ ዝኾንኩ ሕጂ ከም ሰብ ከም ታሪኽ እየ ክዛረበሉ። ምስቲ ኩሉ ሓርጎጽጎጽ ሕጂ እታ ሓንቲ ክገብራ ኣለኒ ዝበልኳ ደቀይ ንዓይ ከምስሎም ኣለኒ። እንድሕር ኣነ በቲ ክብርታተይ በቲ ኤርትራውነተይ፣ በታ ኣነ ምዃነይ ዝኾርዕን ዝሕበንን ኮይነ ናብዚ ባሕሪ ኣምጺኤዮም ኣለኹ። ባሕሪ እዩ። ካብዚ ሓንቢሶም ክወጹ እንተ ደኣ ኮይኖም ናተይ ተራ ክዓቢ ኣለዎ ኢለ። እቲኣ ሓንቲ ክገብራ ድኽእል ከኣ ምስ ማሕበረሰቦም ምትእስሳር እያ ማለት እዩ። ሶ ካብታ 6 ወርሒ ዕድመይ ኣብታ ስደት ካብ ሽዓ ጀሚሮም ደቀይ ደድሕረይ እዮም ከይዶም ማለት እዩ። ኣነ ምስቲ ኩሉ ቁጠባዊ ጸገማት፣ ምስቲ ዝነበረ ሽግራት፣ ነቲ ካልእ ማሕበራዊ በዓላት ከሳትፍ ዝኽእል ዓቕሚ እውን ስለ ዘይነበረኒ፣ ግዜ ጥራሕ ኣይኮነን። እታ ብዘይ ጸገም ኩሉ ነገር ገዲፈ ክሳተፈላ ዝኽእል ግን እተን ሃገራውያን በዓላትና፣ እቲ ማሕበረሰብ፣ እቲ ኮሚኒቲ እዩ ማለት እዩ። ነዚኦም ቆልዑት እዚኦም ሕጂ እታ ሓንቲ ክገብራ ዝኽእል ኢለ ዝገበርኳ፣ ምሳይ፣ ምስ ማሕበረሰቦም፣ ምስ ክብርታቶም፣ ምስ ባንዴርኦም፣ ምስ ህዝቦም ክተኣሳሰሩ ኣለዎም ኢለ። ሄቨን ጓለይ ከኣ ካብዚኣ ጀሚራ ማለት እዩ። ሕጂ ጥራሕ እቲ ኣብ ህዝቢ ወፅያ ግጥሚ ምግጣማ ዘይኮነ፣ እቲ ትገጥሞ ግጥምታት ኣንቢባ ብቓላ እያ። ኣቦኣ እዩ ዝፅሕፈላ፣ ኣነ ኸኣ እየ ትሕዛ። ተረዲእዋ ኣክሽን ጌራ እያ ተንብቦ። ሕጂ ካብዚ እቲ ንነፍሲ ወከፍ እንድሕር ደኣኒ ከባቢ 30 ዝኾን ግጥምታት ኣለዋ ኮይኑ፣ ብልክዕ መልእኽቲ ዘለዎ እዩ፣ ብልክዕ እያ ኸኣ ትፈልጦ ማለት እዩ። ሳልሳይ ክፍሊ እያ ወፅያ ካብዚ ዓዲ። ብጉቡእ እያ ተንብብ፣ ብጉቡእ እያ ትፅሕፍ፣ ብጉቡእ እያ ትዛረብ። ከምዚ ናተይ ድኹም ኮሚኒኬሽን ከማን ኣይኮነን ዘለዋ። ትግርኛ ክትዛረብ ኮላ እንግሊሽ ኣይተምልኦን እያ፣ እንግሊሽ ክትዛረብ ኮላ ኸኣ ትግርኛ ኣይተምልኦን እያ። ሕጂ ኣይጸንሐትን በዚ ምስ ኣበለት፣ ደሓር ምስቲ ኣብኡ ዝነበረ ውዳበታትና ኣብቲ YPFDJ ከኣ ኣትያ። ኣብኡ ኣትያ እውን ጽቡቕ መሪሕ ዝኾነ ቦታ ሒዛ እወኒ ጽቡቕ ከኣ ተሳቲፋ። በቃ፣ እዚ ተቐባልነት በቲ ማሕበረሰብ እውን ንባዕሉ፣ ተቐባልነት በቲ መዛኑኣ ንባዕሉ፣ እኩብ ውህሉል ናይዚ ኩሉ ሰብ እያ ሄቨን ጓለይ። ምናልባት ኣነ እሳ እያ እታ ምስቲ ማሕበረሰባ፣ ምስቲ ፖለቲካኣ፣ ምስቲ ክብርታታ ምልላይ እቲ ናተይ ቀዳማይ ስራሕ ነይሩ ክኸውን ይኽእል እዩ። እቲ ካልኣይ ግን ብፍላይ ህዝቢ ሲያትል ሄቨን ጓለይ ኣብ ልቢ ነፍሲ ወከፍ ኣላ። ኣዴታት ኣላ፣ ኣብ ልቢ ነፍሲ ወከፍ ኣቦታት ኣላ። ኣነ ቴሌፎን ደዊለስ ክሳብ ዝቐረባ እዋን እዚ ኤሪ ኤክስፕረስ ኣብ ደገ ደውፃኒ ትዕግስቲ ኢለ ዝፈልጠኒ ነበረን። ኣደ ሄቨን እየ እንተ ኢለ ጥራሕ እዩ ሰብ ዝርድኣኒ ነይሩ። ሕጂ እዚ ዘንቀሎ፣ ኦፍኮርስ ኣብዚ ኸኣ ኣብ 2 ዓመት፣ ኣብ 2 ዓመት ናብዚ ዓዲ ሒዘዮም መፅየ። ኣብዚ እቲ ፍሉይነት እወ እንዳ ኣይስክሬም እንዳ ጀላቶ ኣይኮኑን ዝኸዱ። ከብፅሖም ዘለኒ ቦታታት እየ ዘብፅሖም። ክፈልጥዎ ዘለዎም እየ ዘፍልጦም። ወፃእተኛ ኮይኖም ስለ ደሽረፉ ካልእ ሓለፋ ክህልዎም ከም ዘለዎ ኣይመኸርክዎምን። ከም ሓቂ ታፍታ ገዛ እታ ስደት እንዳዓበናያ ግን ኣብዚኣ እሶም እምበሺ ንዓይ ሰርፕራይዝ ገይሮምኒ እዮም። ኣነ ኣሽሪፈ ኺዱ ከምዚ ተዘናግዑ ክብሎም ከለኹስ፣ ከምዚ ኢና ክንገብር፣ ኣብ መንገዲ ከምዚ ኮይኑ ክዛረበሉ ይደልን። ከምዚ ኣብ ሓደ እዋን ደንበዓኒ ሲትዌሽን ነይሩ ማለት እዩ። ተሓጒሰ ኸኣ። ብፍላይ ሄቨን ጓለይ በቃ ብልክዕ እቲ ዝደልዮ ዘይኮነስ ልዕሊ እቲ ዝደልዮ እያ ኮይናትለይ። መፅያ ኣብዚ ምትእስሳራታ ኩሉ ብናታ ተበግሶ ምስ ኦርፋን ምትእስሳር ገይራ ባዕላ ኦርፋን ከይዳ ክትበፅሕ፣ ኣብ ሓደ ሓደ እዋናት መዓስከር ደንደን ወስዶም ነይረ፣ ብዛዕባኡ ፈልጡ እዮም። እዚ ካልእ ቦታታት እሶም ክዝዛረበሎም ስለ ዘይደልዩ ብዙሕ ከምዚ ክብል ኣይደልን እየ። እዚ ግን ንዓኣ ኣብቲ ደማን ህይወታን እዩ ኣትይዋ። ሕጂ እቲ ምትእስሳራ ኩሉ መፅያ ኣብዚ ተን ወርሒ ድያ 2 ወርሒ ትኸደን ኣብቲ ማሕበር መንእሰይ ትኸይድ ምስኦም እንታይ ኣሎ ትብል። ሕጂ እዚ ኢታት ኩሉ መስለኒ ብናታ ተካይዶ ዝነበረት መጽናዕቲ ነይሩ። ኣነ ንሳዋ ክትከይድ ኢለ ኣይኮስኮስኳን፣ ክኹስኩሳ ከ ኣይክእልን እየ። ስለምንታይ መሲልኪ? ብኻልእ ኣይኮንኩን። ዓይኒ ዓይኖም እንዳረኣኹ የዕብየዮም። ሲንግል ማም ኮይነ ስለ ዘዕበኽዎም ሓንቲ ለይቲ እንዳ ሰብ ተፈልዮም ካባይ ሓዲሮም ኣይፈልጡን እዮም። ብዘይካ ንዓይ ማንም ሰብ ኣይፈልጡን እዮም። ንሳዋ ዝኣክል እሞ ኣነ ዘይብሉ ኣብዚኣ መፂኦምሲ ዳርጋ ብቴሌፎን ልቦም እየ ደጥፋሎም። ኣብዚኣ ብሓንሳብ መፂና ኣብቲ ዓዲ ነብሮ። ሕጂ ከምኡ ይጎስጎስኳን ኣነ። እቲ ሓደ ዘገረመኒ ነገር እንተነይሩ እሱ እዩ። ከምዚ ስምዒት ጥራሕ ከም ዘይኮነ ከዓ ኣብ ዳሕራያ ሞር ስምዒት እውን ከበግሶ ክእል እዩ ንሰብ። ከምኡ እቲ ስምዒት ዶ ኸውን ከምዚ ክቱር ፍቕሪ ስለ ዘለዋ ብጣዕሚ ስለ ተኽብረኒ ከምዚ ንዓኣ ዘሐጉስ ነገር እየ ክገብር ዝደሊ ስለ እትብል ሕጂ ኣብቲ ሓደ ሓደ እዋን ከምኡ መስለኒ ነይሩ። ከምዚ ከተሐጉሰኒ ኢላ ድያስ ዋላ ተረዲእዋ ቁሩብ ወታደራዊ ካይዳ ስለ ዝነበረኒ ኣብቲ ተሓሒዛ ናይቶም ደቀይ ብሓደ እዋን ተሰኪፈሲ ነብሰይ ሓቲተያ እፈርሑኒ ድዮም ደለዉ የኽብሩኒ ኢለ። ሕጂ ነዚኣ ክፍትሾም ፈቲነ። ምኽንያቱ ፈርሑኒ እንተልዮም ምሳኹም ኣብ ዘለኹሉ እዋን ጥራሕ እዮም ካብ ጌጋ ክድሕኑ። ኣኽብሩኒ እንተኾይኖም ግን እንተዘይሃልዮም ክብልዎ እዮም ዝብል ክሳይ ሒዘ ሓደ መዓልቲ ኮፍ ኣቢለ ሓቲት እዮም። ምኽንያቱ ተሰኪፈ እቲ ኤክስትሪም እንታይ እዩ ዝበሃል ምዃኖም ሲ ኮፍ ኣቢለስ እንታይ ኢኹም ተኽብሩኒ ዲኹም ዋላስ ትፈርሑኒ ኢለ። ተኽብሩኒ እንድሕር ኮይንኩም ዋላ ሞይተ ኣነ ብሂወት እንተዘየለኹ ማማ ከምዚ ትፈቱን እያ ነይራ ኢኹም ክትብሉ። ትፈርሑኒ እንተኾይንኩም ደለኹም ግን ኣብዚ ዝረኣኹምኒ ጥራሕ እዮም። እዚአን ስኽትነን ኖ ኖ ማማ ንሕና ነኽብረኪ ኢና ኢለ። ምኽንያቱ ስለምንታይ ኣነ ብወታደራዊ ኣገባብ ንዓኹም ሕዘኩም ኣለኹ ከምዚ ገይረ ሓደ በይነ እየ። ክትኮኑለይ ዝደልዮ ከዓ ስለ ዘሎ ጥራሕ እዩ። ክትኮንዎ ዘለኩም ክትኮኑለይ ከዓ ዝደልዮ። ሕጂ ስክፍታ ግን ሓድረኒ ነዚኣ ኣነፂሮምለይ ማለት እዩ። ከምኡ ኣይኮነን፣ ንሕና ነኽብረኪ ኢና። ወላ ሓንቲ ከዓ ኣብ ስደት ፍኑው ዝኾነ ኣተሓሕዛ ኣብቲ ሜላ ናይታ ሃገር ስለ ዝኣትዉ እዩ እኳ ናይ ብሓቂ ብስነ ምግባር ዘይትቕበሎ ባህርያት ናይ ደቆም ትሰምዕ። ኩሎም ኣይኮነን ግን ኣብ ኣተሓሕዛ ኣብ ደገ ከምዚ ጌርኪ ሒዝክዮም ውፅኢቶም ከዓ ርኢኽዮ ኣለኺ። ኩሉ ወላዲ ክኽተሎ ዘለዎ ኮይኑ ስማዓና ኣነ። ሕራይ ሕጂ ኸመይ ኣላ? እንታይ ትገብር ኣላ ሄቨን? ካልኦት ደቅኺ ኸ ኣሕዋታ እስኪ ብዛዕባኦም ኣዕልልኒ። ሕጂ ሄቨን ጓለይ ማስተርስ ትገብር ኣላ። ምስ ተመልሰት ካብዚ ትኸይዳ። ሳዋ? እዋ ካብ ሳዋ ምስ ተመልሰት ንማስተርስ እያ ቀፂላ ማለት እዩ። እቲ ዕላማኣ እውን ከምኡ እዩ ነይሩ። ሕጂ ክልተ ኳረር ተሪፍዋ ኣሎ ንክትውድእ ማለት እዩ፣ ግራጅዌት ንክትገብር። እንታይ ከትሓስብ? ከም ሓሳባ ድማኒ በቃ ተመሊሰ ክምህር እየ እያ ትብል። በቃ ስቲል ናብዚኣ እሳቲ ከም መደባ ትሕዞ። ዋላ ኣብቲ ሽዑኡ ኮሌጅ ዩኒቨርሲቲ ናብ ዩኒቨርሲቲ ኦፍ ዋሽንግተን እያ ተመሪቓ። ዋላ እቲ ሽዑኡ ክትመፅእ ከላሲ ኣነ ብዙሕ ኣቢለያ እንድሕር ማስተርስ መደብ ኣሊኪ ሄቨን ጓለይ ወዲእኪ ደይ ትኸዲ as long as ኣገልግሎት ከተገልግሊ ንዓዲ ክስጋብ ዝኾነሲ ምሁር ከኣሲ እቲ ዝለዓለ ደረጃ ትምህርቲ እንሆ መዲበዮ እየ ኢላ። ሕጂ ሽዑኡ ክትመፅእ ከላ ናብዚ ተመሪቓ ዩኒቨርሲቲ ክትመፅእ ከላ ሪሰርች ፔፐር ናታ ኣብዚ ሰሪሓ ኣብ ኤዱኬሽንን ኣብ ሚኒስትሪ ጥዕናን ኣብኡ ደተኮረ። ምክንያቱ እንታይ እያ ትብል እሳ ኣብ ዳታ ኣብ ዌብሳይት እትው ኢልካሲ ብዛዕባ እዚ ኩሉ እንዳተገብረ ከሎ እዚ ማሕበራዊ ፍትሒ ዝበሃል እዚ ርሑቕ ገጠራት ኤርትራ እቲ ኩሉ ናይ ጥዕና ኹን ናይ ሕክምና ኣብ ዳታ መፂኻሲ ጉግል ግብር ኣቢልካስ ኣይትረኽቦን ኢኻ። ስለምንታይ እዚ ይሕስባ ነይሩ ኣብቲ ሽዑ እዋን። ሕጂ ብዛዕባኡ ሪሰርች ክትገብር ርሑቕ ከተማታት ከይዳ ኣብ ትምህርትን ኣብ ጥዕናን ሪሰርች ገይራ ፔፐር ኣብኡ ኣዳልያ ንማስተርስ ንክትቅፅል እዩ። ኣጋጣሚ ኮይኑ ግን ኮሮና ኮይኑ እቲ ዕድል 33 ዙርያ ብኮሮና እዮም ተዓሊሞም እቲ ዕድል ኣይረኸበቶን ማለት እዩ። ሽዑ ምልስ ኢላ ኣይፀንሓትን። ዝኾነ ካብ ኮሌጅ ውድእ ኣቢሉ ስራሕ ክሰርሕ እዩ ድፍትን ዝኾነ ቆልዓ፣ ምክንያቱ መኪንኡ ክዝውር፣ እናቱ ገንዘብ ክህልዎ፣ ገዝኡ ክገብር ገለ። ናይ ሄቨን ፍሉይነት ኣብዚ እዩ። እሱ ጥራሕ ኣይኮነን። 2019 እታ ፈታኒት ዓመት ንዓና ብፍላይ ኣብ መንእሰያትና እያ። ኣብቲ ሽዑ እዋን 2018 ናይ ሰላም ኮይኑ ኣብ 2019 ቁሩብ ክሳያት ዝኾናሉ እዩ ነይሩ። ኣብቲ ሰዓት እቲ ኣብቲ ዝነበረቶ ዩኒቨርሲቲ በይና እያ ብኮንፊደንስ ክሳብ ሰባት ኣብኡ ዝሰርሑ ሲ በዓል ንስኽን ከምዚ ኢልክን ክትሟገታ ሓቂ ተሊክን ደኣ ከምተን ደገልግሎም ደይተገልግላ ሓቂ ተሊክን ደኣ ከምዚ ደይትቕመጥ ድብሉ ቻለንጅ ዝገብርዋ ሰባት ነይሮም። ሕጂ እቲ ሓደ ከም ኒሕ ዝሓዘቶ እቲ ዝቐለለ እያ፣ እሱስ እቲ ዝቐለለ እዩ ንዓይ ወላ ሓንቲ ንኽገብሮ። ሕጂ ኢቨን እሳ እታ 2019 ሲ ከምኡ ውሳነ ወሲንካ ንሳዋ ደምፅእ ደይኮነስ ኣብ ገለ ምስቲ ዝነበረና ሽዑ ሓደ ሓደ ምንቅስቃሳት ተጀሚሩሉ ዝነበረ እዋን ንዑ ፈንጢሳ እያ እሳ ንሳዋ ትመፅእ። ኣዝዩ በዳሂ ግዜ እዩ። ሸዓ ግዜ ሲ ናታ ፍሉይ ተዘክሮ ኣለዋ። ኣብ ምንታይ እዋን ሓደ ሓደ ግዜ ነገራት ኣብ ከመይ እዋን የጋጥሙ ተመሊሳ ራይት ኣወይ ኣይጸንሓትን። ኣብ ሓደ ዩኒቨርሲቲ ኣፕላይ ገይራ እንዳሰርሐት ከምዚ ይኸፍሉላ ምስኦም ንኽትሰርሕ ክሳብ ትውድእ ማለት እዩ። ሰለስተ ርብዒ እሶም ይኸፍሉላ፣ ሓደ ርብዒ ኸዓ ባዕላ። እቲ ወዲ ሳዋ መፅያ ትምህርቲ ምቕፃላ። ብዝኾነ ብስም መደብ ሳይዳ ኣገናዕ በልያ እሞ ኣገናዕ። ትምህርቲ ከመይ ኣለዎ? እወ፣ ዓመት ዩኒቨርሲቲ ኣላ ሕጂ ኣብ ዩኒቨርሲቲ ኦፍ ፐንስልቬንያ። ሓንቲ ካብቶም ሸውዓተ ካብኦም እያ ኣትያ ደላ። ብስሪኣ እያ ኣትያ፣ ፉል ስኮላርሽፕ ረኺባ እያ ድማ ኣብኡ ኣትያ። ብዝለዓለ ደረጃ ድማ ጽቡቕ ተዓዊትኪ ኢኺ ናይ ብሓቂ። ክብሪ ንኣምላኽ ይኹን። እወ፣ ተዓዊትኪ ኢኺ። እግዚኣብሔር ይመስገን። ብሉጻት ቆልዑ ኸኣ ኣፍሪኺ፣ ጻማኺ ኸኣ ፍሪኹም ርኢኺ ጻማኺ ትፍደይሉ ክኸውን ከኣ ንምነ። ናይ መወዳእታ በለ ሓንቲ ሕቶ፣ ሓንቲ ኣደ ኣብ ኣተዓባብያ ደቃ ከመይ ኣብ ኤርትራ ናትኪ ብወገንኪ ትብልዮ ሓሳባት፣ ኣብ ዲያስፖራ ዘለዋ፣ ካብ ወፃኢ ዘለዋ ኣዴታት ከ ከመይ ክኾና ኣለወን ትብሊ? ምስ ሃገር እንታይ መሲልኪ? ስደት ከምቲ ዝበልናዮ ፈታኒ እዩ። ውላድ ኣብ ስደት ድማ እቲ ዝኸበደ ማለት እዩ። ባሕሪ እዩ፣ ውቅያኖስ እዩ። ኩሉ ዓይነት ሕብረተሰብ፣ ኩሉ ዓይነት ስነ ምግባር፣ ኩሉ ዓይነት ባህሊ ኮታ ባሕሪ እዩ። ኣብዚ ባሕሪ እዚ ኣትዩ ውላድካ ከመይ ሓንቢሱ ወፅእ ኣዝዩ ጸቢብ እዩ እቲ ዕድል። ነዚ ንኸተውሕድ ግን ተራ ወለዲ ኸዓ ብፍላይ ከዓ ተራ ኣደ ድማ ቀሊል ኣይኮነን። ምኽንያቱ ኤርትራዊት ጓል ኣንስተይቲ ሲ ኩሉ እያ፣ በቃ ኩሉ እያ። ኣደ፣ ተቓላሲት፣ መምህር ኣንስተይቲ። ሕጂ እዚ ዓይነት ምዃንካ እንድሕር ኣሚንካ እቲ ጽልዋ ጌጋ ተጋጊ ክኸውን ይኽእል እየ። ካብ ኣቦ ኣደ እያ ሞር ንውላዳ ትጸሉ። ምኽንያቱ እቲ ርክብ ዝያዳ ምስ ኣደ ስለ ዝኾነ። ጥዕና ኣደ ሕጂ ኣዝዩ ወሳኒ እዩ ብውላድ። ኣካይዳ ናይ ኣደ፣ ሓላፍነት ምሽካም ናይ ኣደ። ካብቲ ጓል ኣንስተይቲ ሲ ካብቲ ተፈጥሮ ጀሚርካ ክትሓስቦ ከለኻስ ኩሉ ፈተነ እዩ። ግን ኤርትራዊት ጓል ኣንስተይቲ ግን ነቲ ዘይጥዑም ተጥዕም። ምሽ ሪሰንትሊ ታሪክ ዝረኣናያስ ህፃን ኣብ ማህፀና ሒዛ ዝተሰወአት፣ ውሉደን እንዳ 17 ደርብየን ንናጽነት ዋጋ ዝኸፍላ፣ ተባሂለን ማህጸነን ንናጽነት ዘወፈያ፣ ንቓልሲ ዘወፈያ። እዚ እንዳኾና ኸኣ እተን ወሊደን ከኣ ጽቡቕ ዕድላት ረኺበን ዝመጻ ኸኣ ውላደን እቲ ትርጉም ቃልሰን ሲ ነቲ ወለዶ በርሃው ዝበለ ዕድላት ረኺቡ ከምቲ ዝድለ እቲ ኤርትራዊ ንኽህነጽ ዘበርክትኦ ዘለዋ ኣበርክቶ ቃልሲ ኣብ ስንኩላን ኮይነን ምስ ኩሉ ሕሰማተን ምስ ኩሉ ብድሆታተን ቀሊል ኣይኮነን። ሶ ስደት ኮይንካ እቲ ኩሉ ዕድላት እንዳሃለወካ ከም ድልየቱ ክትቅርበሉ እንዳኸኣልካ፣ ክትከድኖ እንዳኸኣልካ ንውላድካ እታ ኤርትራዊ ክብርታት ንዓኣ እቲ ውላድካስ ምስ መንነቱ ከም ዝተኣሳሰር፣ መንነት ዘለዎ ብመንነቱ ዝኾርዕ ጥራሕ እዩ እቲ ኩሉ ግዜ ብርእሰ ተኣማንነት ዝበጽሕ። እዚ ኣደ ብልክዕ እንተሰሪሓትሉ፣ ብፍላይ ኤርትራዊት ኣደ ክትገብሮ ትኽእል። ናተይ ዝለዓለ ለበዋ ኣብ ስደት ብቅልውላው መንነት ዝሳቐ ውላድ ክዓቢ የብሉ። እታ ዝቐለለት ነገር ንኹሉ መፍትሒ ትኸውን መሰረት ከም ዘለዎ፣ ባህሊ ከም ዘለዎ፣ ክብሪ ከም ዘለዎ፣ ክብርታት፣ ሓያል ክብርታት ከም ዘለዎ፣ መንነት፣ ኩሩዕ መንነት ከኣ ከም ዘለዎ ጌርካ ክትጉስጉሶ እንተኽኢልካ ንውላድካ፣ ብምንም ተኣምር ካብታ መንገዲ ክእለ ኣይክእልን። ሕጂ እቲ ናይ ዝኾነት ኤርትራዊት ኣደ ኣብ ስደት ክኸውን ኣለዎ ዝብሎ፣ እታ ቀዳመይቲ ምስ ክብርታቱ ከተተኣሳስሮ ምፍታን እዩ። ምስ ክብርታቱ። እሳ እሞ መጀመርያ ብኤርትራውነታ ኩርዕ ትበል፣ ብታሪኽ ተን ኤርትራውያን ኣዴታት ኩርዕ ትበል። ንዓየ ከምስለኩም ዝደሊ ኢላ ኸኣ ምእታን ነቶም ውሉዳ ክትኩስኩስ፣ ነቶም ውሉዳ ከተዕቢ። ምኽንያቱ እቲ ግዜ ፈታን እዩ። ብዓለም ለኻዊ ደረጃ ኩሉ ሶሻል ሜድያ ቃለሰካ፣ ብዙሕ ኣጀንዳታት ዘለዎም ቃለሱኻ፣ ኩሉ ነገር። ንስኻ እታ ሓንቲ እዚኣ ፈንጢስካ ክትወፀላ ትኽእል፣ ኣብ ክብርታትካ ጸኒዕካ፣ ኣብ መንነትካ ደው ኢልካ፣ ንውላድካ ብሃገራውነት ኣላቢስካ፣ ንኻልእ ኣይኮነን። ንሱ እቲያ ናቱ ወለዶ ንክትቅጽል ማለት እዩ። ኣነ ምናልባት ኣብ ህይወተይ ኩሉ ግዜ ዝብላ ኣላትኒ። ሰንሰለት ወለደይን ሰንሰለት ውድበይን ዝቕጽለሉ መንገዲ ኣብኡ እቲ ዝያዳ ጸዓተይ ከጥፍኦ ዝደሊ እየ ዝብል። እቲ ሰንሰለት ወለደይ በቲ ክብርታት ይቕጽል እኳ እዩ፣ ወለዶታት ዝተፈላለዩ ወለዶ ኮይኑ። ኣነ ግን እቲ ሰንሰለት ወለደይ ክብል ድምክሓሉ ውላድ ስድራ ወለዲ እንተ ነይሮምኒ፣ ዝምክሓሎም ስድራ፣ ዝምክሓሉ ክብርታት እንተ፣ እዚ ክብርታት እዚ ክቕጽል እየ ዝደሊ ብውሉድ ወለዶ። ዝምክሓሉ ውድብ፣ ዝምክሓሉ መንነት ክብረት ተሊና ኸዓ፣ እዚ ውድብ እዚ፣ እዚ ክብርታት እዚ ክቕጽል እየ ዝደሊ። ነዚኦም ክልተ እዚኦም ኣወሃሂደ እንተ ደኣኒ ኣብ ደቀይ ከስርጾ ዝደሊ ኮይነ፣ ዝኾነት ኤርትራዊት ኣደ ነዚ ዘይትገብረሉ መንገዲ ኣሎ ኢለ ኸዓ ኣይሓስብን እየ ኣነ። ሕራይ የቐንየለይ ክቡራት ኣጋይሽ። ኣብ ናይ ወይዘሮ ትዕግስቲ በረኸተኣብ ገለ ተወሳኺ ሓሳባት ክትቡና እንዲና ዓዲምናኩም። እስኻ ሓዋ ወድና ኢኻ ምዕባያ። በየነ በረኸተኣብ ይበሃል። ኣብ ንግዳዊ ኮርፖሬሽን ቀይሕ ባሕሪ ባዶ 9 ኣብ ኣገልግሎት ትራንዚት ይርከብ፣ ኣብኡ ዝሰርሕ ማለት እዩ። ሕራይ። ሓፍትኻ ወይዘሮ ትዕግስቲ ስፍሕ ዝበለ ቃለ መጠይቕ ጌራ ኣላ። ኣብ ኣተዓባብያ እንታይ ዓይነት ስድራ ቤት ነይሮም፣ ኣቦኻ እንታይ ጸገማት የጋጥሞም ነይሩ ብመግዛእቲ፣ ኣዴኻ እውን ከመይ ዝበለ ኣደ ምንባረን ኩሉ ገሊጻ እያ። እስኪ ብዛዕባ ትዕግስቲ እስኻ ኸኣ ዘለካ ኣፍልጦ እምበር፣ ሳይዳ ኣብ ደቂ ኣንስትዮ ጥራሕ ስለ ተተኩር ተዘይኮይኑ፣ ክልቴኹም ተጋደልቲ ኢኹም። ታሪኽ ኣብኡ ኣቲና ምተዛረብና። ግን ከም ትፈልጥዋ ሳይዳ ኣብ ደቂ ኣንስትዮ እያ እሞ፣ ብዛዕባ ሓፍትኻ ተወሳኺ ትብሎ እንተለካ ክንሰምዕ። እወ፣ ብዙሕ እኳ እሳ ኢላቶ ክትከውን እያ ትኽእል እያ ብዛዕባኣ። ግን ከም ሓዋን ከም ኣብ ሓንቲ ስድራ ብሓባር ዝዓበናን፣ ትዕግስቲ ብንኡሽተኣ በላሕ መስተውዓሊት ነይራ። ከም ሕሳስ ልደ ናይቲ ገዛ ድማ ብዘይ ቀልዓለም እቲ ፍቕሪ ናይ ስድራ ብግቡእ ዘስተማቐረት፣ ብተዛማዲ ዝሓንቀቐት እያ ኣብቲ ስድራ። ዝሓንቀቐት ክብል ከለኹ ግን፣ ሓደ ቤተሰባዊ ሕጊ ነይርዎ ገዛና። እቲ ገዛ ከም ገዛ ኣብ ነብሱ ዝነብር፣ ናይ ገዛእ ርእሱ ሕግታት ዘለዎ፣ ምስቲ ሕብረተሰብ ዝነብረሉ ሕግታትሲ ኣብ ውሽጢ እቲ ገዛ ከም ሕጊ ኮይኑ ነፍሲ ወከፍ ኣባል እቲ ስድራ ክግዛኣሉ ከም ዘለዎ እንዳኾስኮሱ ዘዕበዩ ኣቦን ኣደን እዮም ነይሮም ኣብቲ ገዛ። ብዓቕምና፣ ብዓቕሚ ትሕዝቶኦም ገለ ኣዝዩ ዝተሓተ ትሕዝቶ እዩ ነይሩና። ሽም ግን ምናልባሽ ዓቢ ነይሩ ክኸውን ይኽእል እዩ። ኣቦና ምስሌነ ናይ ለገ ጭዋንከ ወይሳን ጭዋን ተባሂሉ ይጽዋዕ። እቲ ሽም ዓብዩ ብመንጽር እቲ ሽም ምስቶም ቅድሚኡ ዝነበሩ ምስሌነታት ዝበሃሉ ኣነባብራና ክረአ ከሎ ግን ካብቲ ሓፈሻዊ ገባራይ ወይ እቲ ወዲ ዓዲ ወይ እቲ ህዝቢ ናይቲ ሎጌ ጭዋን ከበሳ ጭዋን ዝበሃል ህዝቢ ፍጹም ዝተፈልየ ኣይነበረን። መነባብሮና ብሓጺሩ ዝተሓተ ደረጃ ነይርዎ። ሕጂ ተመሊሰ ክሪኦ ከለኹ ግን ኣብቲ እዋንቲ ንሕና ንባዕልና መነባብሮና ከም ዝለዓለ ጌርና ንርዳእ ዝነበርና ነይርና። ወለድና እውን እታ ዝርካባ ናይ ቤትና ዓቕሚ ንዓና ከተንብረና ትኽእል ዓቕሚ ኮይና ከም ዝለዓለት ናብራ ምዃና ደኣ እምበር ኣብ ካልእ ካባና ዝጥዕም ምቾት፣ ናብራ፣ ክዳን፣ ምግቢ ከም ዘሎ ክንጥምት ከይገበሩ ኣብ ልክዕና ክንነብር ገይሮም ዝሃንጹ ስድራ ቤት እዮም ኣጽኒሖምና ኣጋጣሚ። ሕጂ ትዕግስቲ ከም ሰብ ኣብ ከምዚኣ ዝኣመሰለት ባይታ ብሕንቃቐ ክትዓቢ ከላ በዘን ስነ ምግባራት እዚኤን ካብቲ ስድራ እናተኾስኮሰት ዓብያ። ብሓፈሻ ኸኣ ወላዲና ኣብቲ ሃገራዊ ቃልሲ ናቱ ዝኾነ ኣረኣእያን ኣረዳድኣን ነይርዎ። ካብ ነዊሕ ግዜ እኳ እንተነበረ እቲ ሰውራ ኣብ ዝተወዓውዓሉ ግዜ ጀሚሩ ክሳብዚ መጨረሻ 91 ተደናጋጻይ ጥራይ ዘይኮነስ ኣባል ናይ ህዝባዊ ግንባር ኮይኑ ነዊሕ ግዜ ክሰርሕ ዝጸንሐ ኣቦ እዩ ነይሩ። ኣብዚ እውን ነፍሲ ወከፍ ኣባል እቲ ገዛ ብሃገራውነቱ ብፍላይ ድማ ኣብ ህዝባዊ ግንባር ብዘለዎ ኣረኣእያ ብፍላይ ኣብ ኣሕዋተይ ኣነ እኳ ብጀብሃ ስለ ዝነበርኩ ዝያዳ ኣስሪጹ ብግቡእ ህዝባዊ ግንባር እንታይ እዩ? ገድሊ ኤርትራ ስለምንታይ ነቒሉ? እቲ ገድሊ ኣብ መጨረሻ ሸቶኡ ንምብጻሕ ዝሓተቶ ሕቶታት ኩሉ ብኸመይ ክምለስ ኣለዎ? እታ ዝለዓለት መዕቀኒት ድማ ጽንዓትን ትብዓትን ሃልያ ንመስዋእቲ ድሉው ምዃን ዝብል መትከል ናይ ኣቦይ ኣብቲ ገዛ ነፍሲ ወከፍ ኣባል ናይቲ ስድራ በዚ ጸልይዎ። እዛ ቆልዓ እዚኣ ሕጂ ንዝኾነ ይኹን ነገር ህልኸኛ ኮይና ተወሊዳ። ብፍላይ ንዘይቅቡላት ነገራት ካብ ወላዲኣ ካብ ኣቦኣ ዘይተማሃረቶ ነገራት ኣብ ከባቢኣ እንድሕር ኣሎ ዘይትቕበል ዓይነት ዋላ ብንእሽተኣ ከላ ከምዚ ዓይነት ኮይና ዓብያ። ብዘይቀልዓለም እቲ ወላዲ ዘሕለፎ መልእኽቲ፣ እቲ ወላዲ ዝኸፈሎ ዋጋ ውላድካ ብግቡእ ኣብ ምኹስኳስ ካብቶም ዝተግበሩ ኣባላት ናይ ስድራ ሓንቲ እያ ኢለ ኣነ ክገልጻ እኽእል እዛ ቆልዓ እዚኣ። መስተውዓሊት እያ፣ ክትፈልጥ ትጽዕር፣ ክትመሃር ትጽዕር፣ ብዝተኻእላ ድማ ሓንቲ መዓልቲ ርእሳ ኣቕኒዓ ክትከይድ ከም ዘይብላ ትፈልጥ። ከምቲ እኽሊ ፍረ ምስ ሓዘ ዝደንን ማሸላ፣ ከምኡ ዓይነት ባህሪ ኣለዋ ኣብ ቅድሚ መሓዙታ ማለት እዩ። ብልክዕ ምስቲ ዕድሚኣ ዝኸይድን ምስቶም ትሕቲኣ ዝበዝሑ ዘለዎም ኮይና ክትከይድ ትመርጽ ሰብ ኮይና ረኺበያ። ሓደ ሓደ ግዜ ይጠራጠር እየ ብዕድሚኣ ማለት እዩ። ምስ ዓቢ ዓቢ ትኸውን፣ ምስ ንእሽተይ ንእሽተይ ትኸውን፣ ምስ ጽሉል ጽሉል ትኸውን፣ ምስ ጥዑይ ጥዑይ ትኸውን። ንኹሉ ትሪት ገይርካ ክትከይድ ዘኽእል ባህሪ ኣለዋ። ሕጂ እዚ ዝተጋነነ ኣቀራርባ ገለ ክመስል ይኽእል እዩ፣ ግን ብግብሪ ከምኡ ዓይነት እዩ ህይወታ። ጽልልቲ ምስ ኣላ፣ ዝተጨነቐት ምስ ኣላ፣ ትበኪ ምስ ኣላ፣ ትስሕቕ ምስ ኣላ፣ ምስ ኩሎም ትበኪ፣ ምስ ኩሎም ትስሕቕ። እዚ ባህሪ እዚ እውን ኣብቲ ገዛ ዝጸንሐ ናይ ወላዲትና ፍቕሪ ብፍላይ ካብኣ ዝወረሰቶ ክትከውን ትኽእል እያ። ወላዲትና ከምኡ ዓይነት ባህሪ ነይርዋ፣ ካብኡ እያ ሪኣቶ መጺኣ ክትከውን ትኽእል። ትዕግስቲ ኣብ ውልቀ ባህሪኣ እዚኢታት ዘጠቓለለ ጠባይ ኣለዋ። ስለዚ ናይቲ ገዛ ኣተዓባብያ ሕጊ ናይቲ ስድራ ነዛ ቆልዓ እዚኣ ብግቡእ ዝሃነጻ፣ ኣብ መስመር ሃገራውነታ ድማ ተሪራን ጸኒዓን ክትከይድ ዝገበራ፣ ኣብ ዝኣመነትሉ ከኣ ዘይትጸዓድ። ዋላ ዝመጸ ይምጻእ፣ ዋላ ዓይና ክትንቁራ ደሊኻ ፍጹም ስግጥ ዘይትብል ገለ ዓይነት ምዃና ይፈልጥ ማለት እዩ። እዚ ኩሉ ባህሪ ሒዛ ኣብ ንእሽተይ ዕድሚኣ እያ ብዙሕ ኣነ ስከፍ ነይረ ከም ሰብ። ግን ስጋዕ ሕጂ መኪታ ትኸይድ ኣላ፣ ተስፋ ገብር ጽንዕትን ዕውትን ኮይና ክትቅጽል። እሳ ኣብ ትሕቲ ጥዕይቲ ስድራ ተኾስኲሳ፣ ደቃ ድማ በታ እሳ ዝዓበየትላ ሞዴል ኮስኲሳቶም። ብጣዕሚ እታ ሓንቲ ጓላ ኣብ መበል 33 ዙር መጽያ። ብዘይ ቀልዓለም ኣነ ቴሌፎን እንተደዊለላስ ካብ ሰበይ ይበልጽ ድየ ኣነ እንታይ ኣለካ ድደውል ከም ሰበይ እኳ እየ ደለኹ። ከም ኣኮ ከም ውላድ ካብ ደገ መጽያስ ኢልካ ትስከፍ እንዲኻ። እታ ቆልዓ እቲኣ ግን ኣብ ሳዋ ብኸምዚ ኣገባብ ቴሌፎን ዓጽያ ደሃያ ንኸይፈልጥ ትገብረሉ ግዜ ነይሩ። ዋላ እቲ እተወልደ ውላድ እውን ዝኣሰር ጸኒሕዎም ማለት እዩ። ምንጩ ግን ምንጩ እቲ ባህርን ጠባይን ስርዓትን ስነ ምግባርን ናይቲ ስድራ እዩ። ኣብ ኩሎ መዳይ፣ ኣብ ዲሲፕሊን፣ ኣብቲ ሃገራውነት፣ ኣብ ጽንዓት፣ ኣብ ትዕግስቲ፣ ኣብ ዓቕሊ፣ ኣብ ልውሃት። ምኽንያቱ ምስ በኽያ ትበኪ፣ ምስ ስሕቃ ትስሕቕ፣ ብልቢ እዩ ከዓ ዝትፍጽሞ። ኣነ ከም ዝሪኦ ምናልባሽ ብዛዕባ ሓፍተይ ኮይና ስለ ዝፈተኻ ኮይነ ኣብዝሐዮ ክኸውን ይኽእል እየ፣ ግን ከምኡ ዓይነት ባህሪ ኣለዋ። ብዙሓት መሓዙታ እውን ብኡ በቲ ባህሪ ትፈልጠን ክኽብራ ክሪኣ ከለኹ ከዓ ብጣዕሚ ደስ ብለኒ። ብዛዕባ ትዕግስቲ እዚ ክብል ዝኽእል። ጽቡቕ፣ ዕድለኛታት ኢኹም ኣብ ከምኡ ስድራ ቤት ተኾስኪስኩም ምዕባይኩም። እታ ቀንዲ ንውሉድ ቅርጺ ዘትሕዞስ ስድራ እዩ፣ ብፍላይ ኣደ። ንሳ እውን ከምኡ ኢላ ገሊጻቶ ኣላ። ትዕግስቲ ብዛዕባ ተራ ኣዴታት ጽቡቕ ጌራ ገሊጻ ኣላ። ብፍላይ ኣዴታት ኣብ ኣተዓባብያ ደቀን ከመይ ዓይነት ኣዴታት ክኾና ኣለወን? ብሓፈሽኡ ብፍላይ ከኣ እተን ኣብ ዳያስፖራ ዝነብራ ውሉደን ቅርጺ ሒዙ ኣብ ሃገራውነት ዝለዓለ ኮይኑ ክዓብሲ ኣዴታት እንታይ ዓይነት ተራ ክጻወታ ኣለወን ትብል እስከ ብወገንካ? ጓል ኣንስተይቲ ከም ፍርቂ ኣካል ሕብረተሰብ ብግብሪ እሳ ዘይተሳትፈቶ ዝኾነ ዓይነት ፖለቲካዊ ድዩ፣ ማሕበራዊ ድዩ፣ ቁጠባዊ ድዩ ንጥፈታት ፍጹም ዕዉት ክኸውን ኣይክእልን። እዚ ሓሳብ ጥራይ ኣይኮነን፣ ብግብሪ ኣብ ኩለን ተዓዊተን ዝበሃላ ዓድታት ወይ ሃገራት እንድሕር ኣልየን ኮይነንሲ ተሳትፎ ጓል ኣንስተይቲ ብምዕሩይ ኣገባብ ስለ ዘረጋገጻ ጥራሕ እዩ። ኣብ ርሑቅ ከይከድና ከኣ ሰውራ ኤርትራ ክዕወት ዝኸኣለ ኣብ ሜዳን ኣብ ነፍሲ ወከፍ ክፍሊ ናይታ ሃገርን ኣብ ወጻእን ጓል ኣንስተይቲ በታ ናተን ዓቕሚ ብግቡእ ክትሳተፍ ስለ ዝኸኣለት ጥራሕ እያ። ምኽንያቱ ፍርቂ ጎንኻ ጥዑይ ክትከውን፣ ፍርቂ ብዛዕባ ሓንቲ ሃገር፣ ብዛዕባ ሓደ ህዝቢ፣ ብዛዕባ ሓደ ስድራ ክትዛረብ እንተኾንካ፣ ኣቦ ኣደ ኢልካ ፈላሊካ ትሪኦ ነገር የለን። ጥዑይ ሕብረተሰብ ክመጽእ እንተ ደኣ ኮይኑ፣ ናይ ክልቲኡ ጾታ ማዕረ ተሳትፎ ኣብ ምህናጽ፣ ኣብ ምኹስኳስ፣ ኣብ ምግዳል ብዝለዓለ ማዕረ ብዝኾነ መገዲ ክኸይድ ከሎ ጥራይ። ስለዚ ናይ ጓል ኣንስተይቲ ተሳትፎ ኣብ ዝኾነ መዳይ ብዝኾነ መዐቀኒ ንእሽተይ ወይ እዝን እዝን ኢልካ ካብቲ ናይ ወዲ ተባዕታይ ፈሊኻ ትሪኦሉ ነገር የለን። እቲ ጾታን እቲ ጉልበትን ጥራይ እዩ እቲ መፈላለዪ። እዚ ክበሃል ከሎ ከማን እቲ ወዲ ተባዕታይ ክፍጽሞ ዘይክእል ጓል ኣንስተይቲ ትፍጽሞ ነገር ኣሎ። እታ ጓል ኣንስተይቲ ክትፍጽሞ ዘይትኽእል ከኣ እቲ ወዲ ተባዕታይ ዝፍጽሞ ከም ዘሎ እቶም ባህርያውያን ነገራት ከም ዘለውዎ ከለዉ ማለት እዩ። ምስዚ ኩሉ ግን ተሳትፎ ጓል ኣንስተይቲ ኣብ ኤርትራ ብፍላይ ድማ ናይ ኣዴታት ክትሪኦ ከለኻ ምስላ ኣሎ ሃገርና እኮ ግርማን ከም ለይቲ ምኽርን ካብ ሰበይቲ። እዚ ናይ ቀደም ናይ ኣቦታትና ምስላ እዚ ስቕ ኢሉ ኣይኮነን። እቲ ሓያል ሰብኣይ እታ ዝበርትዐት ሰበይቲ እያ ድሕሪኡ ደላ። ሓደ ሰብኣይ ሓያል ክበሃል እንድሕር ኮይኑ እታ ዝበርትዐትን ዝሓየለትን ሰበይቲ ዝለበመትን ዝወሓለለትን ማመት ዘበለት ኣብ ድሕሪኡ ክትህሉ ጥራይ እዩ። ስለዚ ናይ ደቂ ኣንስትዮ ጉዳይ ኣብ ዝኾነ ይኹን ንጥፈታት ኣነ ብመንጽር እዚ እየ ዝሪኦ። ኣብ ውሽጥን ኣብ ሜዳን ኣብ ውሽጢ ሃገርን ኣብ ወጻእን ዘለዋ ደቂ ኣንስትዮ ዝኸፈለኦ ዋጋ ድማ ፍጹም ብመዐቀኒ ክንድዚ ኪሎ እዩ፣ ክንድዚ ገጽ እዩ ኢልካ ትገልጾ ነገር ኣይኮነን። ማዕረ እቲ ካልእ ዝኸፈሎ ዋጋ እዩ ከፊለን ጥራይ ኣነ ድምድሞ። ስለዚ ዝለዓለ ዕዘትን ክብረትን ክወሃበን ይግባእ። ብርግጽ ከኣ ክስነደለን ክኽእል ኣለዎ። ኣብ ውሽጢ ዓዲ ብዙሕ ቅያታት ናይ ኣዴታትና ኣሎ። ኣብ ብዙሕ ሸነኻቱ ምስቲ ኣነ ገይረ ናይ ዘይምባል ባህሪ ናይ ኤርትራውነት እኳ እንተሎ፣ ብርግጽ ግን ካብ ውልቀ ሰበይቲ ጀሚርካ ክሳብ ብሓባር እንታይ ተሰሪሑ ብኣዴታት ኣብ ውሽጢ ይኹን ኣብ ወጻኢ ፈቲሽካ ክምዝገብ ዘለዎ ታሪኽ ኮይኑ ይስምዓኒ። የቐንየለይ። ወይዘሮ ትዕግስቲ በረኸተኣብ ካብ ኣሜሪካ ሲያትል ዝመጸት ኣብ ዝሃበቶ ዕላል ናትኩም ርእይቶ ብዛዕባኣ ክንሰምዕ እንዲና። ተስፋይ መሓሪ ፍሒራ፣ ብኣኻ ዶ ክጅምር? ንትዕግስትስ ኣበይ ኢኻ ትፈልጣ? ኣሜሪካ ኣብ ዝገሽካሉ እውን ትሪኣ ነይርካ ተረኣ ኣብቲ ማሕበረኮም። እስከ ሓሳባትካ ክንሰምዕ። መጀመርያ ነዚ መደብ ናይ ሳይዳ ንቕያታት ናይ ብፍላይ ኣብ ደቂ ኣንስትዮ ክትጸቕጢ ዋላ ብሓበራዊ ትኹን እቲ ስርዓተ ዕማም ብፍላይ ቅያ ናይ ደቂ ኣንስትዮ ኣብ ሜዳ ይኹን ኣብ ዝተፈላለየ ዓውደ ስርሓት ነዚ ታሪኽ እዚ ኣብ ምስናድ ትገብርዮ ዘለኺ ናይ መደብ ህጡርነት ናይታ መደብ ከማን ብሓፈሻ መሃርን ኣውራስን ዝዓይነቱ ኣነ እከታተላ እያ እታ መደብ። ከይመስገንኩ ክሓልፍ ኣይደልን። ካብኡ ብምብጋስ ግን እዚ ናይ ሓደ ነጸላ መንደቕ ኢና ንነብር ቆልዓ። መበገሲ ናይቲ ሓይላ ስድራኣ ዝተኣሳሰረ ብዙሕ ዕላል ዕላላት ክትኸውን እያ። ሓያላት ስድራ እዮም ዘለዋ፣ ዋላ ብፍላይ ኣቦኣ። ካብኡ ሓሊፉ እዚ ናይ ስድራ ናይ ምእላይ ሓላፍነት ዶ ንበሎ ኮታ ብሉጽነት ናይ ኣደ ሓያል ናይ ምእላይ ተራ እዩ ነይርዋ። ከም ሰብ ንፍዕቲ እያ ብባህሪኣ ሲ ሓርኳት ዓይነት ባህሪ እዩ ክስታይ ዝገብረላ። እሱ ከዓ እዩ እዚ ሕጂ ኣብዚ ደረጃ እዚ ብፅሒዋ ዘሎ ኮይኑ ዝስምዓኒ። ኣይተሓንኮለትን ከም መንእሰይ ኣብ መንገዳ ምሕንኳል ዝበሃል ነገር ሲ የብላ። ደቃ ምሂራ ኣብፂሓ ካብ ኣሜሪካ ንጓላ ንሳዋ ሰዲዳ ኣብ ምብካል እዞም መናእሰይ እዚ ዓለማውነት ፈጢርዎ ዘሎ እዞም መናእሰይ ፀገም ካብኡ ንምክልኻል ጓላ ኣምሂራ ሰርቪስ ኣሳቲፋ ገለ ከም ዓይነት ቆልዓ ኮይናስ ትምህርታ ጨሪሳ ኮታ እዚ ውፅኢት ናይ ትዕግስቲ እዩ ብሓፈሻ ዝብለክ ዘለኹ። ስለዚ ሓያልነታ ንምግላፅ እዩ። ካብኡ ሓሊፉ ካብዚኣ ምስ ከደት ከዓ ኣብ ሲያትል ኮፍ ኢላ ፀኒሓትና። ንሕና በዚ ናይ ባህሊ ናይ ምንቅስቃስ ዕድል ሙሉእ ዓለም ንኽብል ኢና ትፈልጥ ኢኺ። ኣብኡ ናይ ማሕበረኮም ሓላፊት ኮይና ኣብ ምውሳእ ዝነበራ ተራ ትርእዮ። ክንዲዚኣ ዘይሓልፋ ነገር ከም መንእሰይ መጠን ኣብዚ እዋን እዚ ዝግበር ዘሎ ሙሉእ ዓለም በዞም መናእሰይ ኣብ ምፍላጥ ድዩ ዘይምፍላጥ ዝግበር ዘሎ ግዜ ምስ ሓለፈ ክሳራኻ ዘይትፅብፅበሉ ኩነታት ፅቡቕ ኣሰር ኣሕሊፋ፣ ዘየጣዕስ ኣሰር ኣሕሊፋ፣ ዘኹርዕ ኣሰር ኣሕሊፋ ትጓዓዝ ዘላ መንእሰይ ኣብኡ ተረኣ ኣብኡ ኩሉ ሰብ ኣብኡ ዘሎ ፈልጥ እዩ። ምስ ብልሓ ተደሚሩ ሰባት ኣብ ምሓዝ ይኹን ንመንእሰይ ኣብ ምእላይ ይኹን ካብዚ ዝኸዱ ብዝተፈላለዩ ኩነታት ካብዚ ዝኸዱ መናእሰይ ኣብ ምሕቋፍ ብዙሕ ነገር ኢኻ ትርኢ ኣብኡ። ንዕኦም ኣብ ምሕቋፍን ኣብ ግቡእ ቦትኦም ኣብ ምምላስን ትፃወቶ ዘላ ተራ ከዓ እዚ ውፅኢታ እዚ ንሪኦ ዘለና እዩ። እሞ ብሓፈሻ ብዙሕ ክበሃል ይከኣል እዩ። ግን ሓያል ሰብ ምዃና እየ በዚ ኣጋጣሚ እዚ ብዛዕባ ትዕግስቲ ክገልፀልኪ ዝፈቱ። ሒራ የቐንየለይ፣ የቐንየለይ። እስኪ ዶክተር ሓሊማ፣ ከመይ ኢኺ ትፈልጥያ? ከመይ ትገልጽያ ንትዕግስቲ? መጀመርታ ከምዚ ተስፋይ ፍሒራ ክብሎ ዝጸንሐ፣ እቲ ቅድሚ ናብ ርእይቶይ ብዛዕባ ትዕግስቲ ምሃበይ፣ ንማና ከም ጋዜጠኛ ኩሉ ግዜ እየ ደመስግነኪ። ምኽንያቱ እዚ ሕቶ ናይ ደቂ ኣንስትዮ ብልክዕ ብክንጸባረቐሉ ዝግባእ ስለ ተንጸባርቕዮ። ሕጂ ብዙሕ ግዜ ኣብ መደብ ሳይዳ ታሪኽ ዝፈጸማ ደቂ ኣንስትዮ ብዙሓት ኣብነታውያን መጺአን እየን። ኣብዚ ዓዲ ኣብ ኣበርክቶ ዝረኣያ ደቂ ኣንስትዮ መጺአን እየን። ከም በዓል ትዕግስቲ መንእሰያት በቲ ገድሊ ሸነኹ ጥራይ ደይኮነሲ፣ በዚ ሕጂ ድሕሪ ናጽነት መኸተ ደቂ ኣንስትዮ ዝገብርኦ ዘለዋ ዝውክላ፣ ከም ኣዴታት ኣብ ደቀን ይኹን ኣብ ምጉስጓስ ይኹን ኣብ ማሕበረ ኮም ይኹን ኮታሲ ብገድሊ ታሪኽ ጥራይ ደይኮነሲ፣ ኣብዚ ሕጂ ዘሎ ናይ 30 ዓመት ኣብ ህንጸት ዝግበር ዘሎ ኣበርክቶ ዝገብራ ዘለዋ ደቂ ኣንስትዮ ኣለሊኺ ክተምጽእያ ምኽኣልኪ፣ ትዕግስቲ ሓንቲ ካብተን ወከልቲ ንብዙሓት ከምኣ መንእሰያት ስለ ዝኾነት ከመስግነኪ ይደሊ። ምናልባት ኣነ ኣፍልጦይ ናይ ትዕግስቲ ሓደ መጀመርታ ክላለያ ከለኹ ኣብ ሲያትል ንፈስቲቫል ንዋዕላ ናይ ውዳቤታት ኢለ ምስ ከድኩ ሰሚናር ክህብ ከም ሰይቲ ሓወይ እየ ተላልየያ ንትዕግስቲ። ሰይቲ ሓወይ ከኣኒ ማለት ንዓኣ ኣቦ ደቃ ፍጹም ረባዕ እዩ። ፍጹም ረባዕ ከኣ መተዓብይትና ቤት ምሰውራ እዩ። ሕጂ ሰይቲ ሓወይ ኢላ እያ ንዓይ ተላልያትኒ። ሕጂ ዋላ ኣብ ሓዳር ብሓንሳብ ተዘይሃለዉ ግን ኣብነታውያን እዮም። ክልቲኦም ስምምዕ ዘለዎም፣ ኣብ ስራሕ ዝረዳድኡ፣ ኣብ ደቆም ምእላይ ዝረዳድኡ እያ። ሕጂ ንትዕግስቲ ብጣዕሚ እየ ዘድንቓ። ምኽንያቱ ብዙሕ ግዜ ኣብ ሓዳር ምስ ተፈላለኻሲ እቲ ምስ ሰብኣይካ ደየሰማምዓካ ነገር እንኮላይ ደቅኻ ኣብ መንጎ ትእትዎም። ትዕግስቲ ግን ከምኡ ኣይኮነት። ንሳ ብዙሕ ነገራት ሓሊፋ ክትከውን ትኽእል እያ ኣብ ደቃ ምእላይ። ሓንቲ ኣደ ደቃ ተፈላልያ ካብ ሰብኣያ ክትዕቢ ከላ ብዙሕ ጸገማት ኣለዎ። ግን ደቃ ገና ፍቕሪ ኣቦኦም ከም ዝህልዎም ንሳ ከኣ ምስ ሰብኣያ ተረዳዲኣ ደቃ ኣብ ዝብጻሕ ኣብጺሓ። ስለዚ ኣብ መንጎኦም ዘሎ ገናሲ ንፍጹምን ትዕግስትን ብሓንሳብ እየ ረኺበዮም ኣብ ሲያትል ከም ገና ዝረዳድኡ ብጾት ማለት እዩ። ስለዚ እዚ በዚ ኣድናቖት ፈጢራትለይ ማለት እዩ። ሓደ እንደገና የዕሊልና እቲ እዚ ዝመሰጠኒ። ካልኣይ ከኣ ሓያል ስለ ዝኾነት ኣነ ብነብሰይ ንፍዕቲ ሓያል ጓል ኤርትራዊት ጓል ኣንስተይቲ ይፈቱ እየ። ስለዚ ከምአን ዓይነት ክርኢ ከለኹ ቀልጢፈ እየ ድላለየን። ምኽንያቱ ስሒቡኒ እቲ ስርሓ ተሓይላ ኣብቲ ፈስቲቫል ዝተዓዘብክዎ ማለት እዩ። ሕጂ ውሽጢ ኣትየ ብዙሕ ነገራት ናይ ትዕግስቲ ፈሊጠ እየ። ሽዑ ግን እቲ ሓይላ፣ እቲ ውዳቤ፣ ኣብቲ ውዳቤታት ዝነበራ ንጥፈታ፣ ምስ ሰብ ምስ ኩሉ ሰሓቒት፣ ዘይትደክም፣ ኣብቲኣ ትጸንሕ፣ ኣብቲኣ ትጸንሕ፣ ኣብቲኣ ትጸንሕ። ኣብ መወዳእታ ዋላ እቲ ዓው ኢላ ቀዳመይቲ ነቲ ሽዑ ዝነበረ ከኣ ምስቲ ፈስቲቫል ቀሊል ነገር ኣይነበረን ኣብ ምእላዩ፣ ግን ዓቢ ተራ ነይርዋ። ስለዚ በዚ ኣስሒባትኒ ንኽላለያ ማለት ብዙሕ የዕሊልና ታሪኻ ካብ ቀደም ክፈልጥ ክኢለ። ሕጂ ብክልተ ነገራት እየ ዘድንቓ ማለት፣ ሓደ ከምዚ ንዝኽእል ንካልኦት ደቂ ኣንስትዮ ክተውርሶ ኣለዋ ኢለ ድብህጎ ነገራት ኣለዋ። ኮንፊደንስ ኣለዋ፣ እምነት ኣለዋ። ብጣዕሚ ሓደ እምነት ኣብ ሃገር ኣለዋ፣ እቲ ቅንዕና ማለት እዩ። ካልእ ተወፋይነት ኣለዋ። ስለዚ እዚ ኣብ ደቃ ክተስርጾ ክኢላ ማለት እዩ። ካልእ እቲ ኣብቲ ማሕበረኮም በዚ ሎምሲ ብዙሕ ነገራት ኢኻ ትርኢ፣ ሰብ ይጸብብ ትርእዮ ኣብ ኣተሓሕዝኡ ማለት እዩ። ትዕግስቲ ግን እንታይ እየ ተዓዚበላ፣ ኣዝዩ ሰፊሕ ዝኾነ ኣተሓሳስባ ኣሎ። ኣብታ ማሕበረኮም ምስ ተዓዘብክዎ ሲ ዋላ ካብ ካልኦት ኤርትራውያን ዘይኮኑ ኣብኡ ክግልገሉ ዝመጹ ትዕግስቲ እዮም ዝብሉ። ነቶም ኤርትራውያን ንኣሽቱ መንእሰያት ትዕግስቲ ይብሉ፣ መሳቶኣ ትዕግስቲ ይብሉ፣ ዓበይቲ ሰባት ትዕግስቲ ይብሉ። እዚ ንዓይ ስሒብኒ ማለት እዩ። ስለዚ ኣብዚ ምስ መጸት ተራኺብና ነገራ ማለት እዩ። ድሓር ካልኦት ኣብኡ ኣብቲ ማሕበረኮምሲ ከምዚ ንብዙሕ ሰባት ኣወሃሂዱ ክሰርሕ ይኽእል። ውፍይቲ ኤርትራዊት ጓል ኣንስተይቲ ከምዚ ገይራ እያ ገለ ኢልና ነዘን ናትና ዕድመ ምዕባይና ዘለዋ ዕድመ ካብአን ዝዓበያ ዘለዋ ዕድመ ንጀሃረሉ ሲ ኣብኣ ርእየዮ። ትዕግስቲ ንእሽተይ እያ፣ ጓል 49 ዓመት ገለ እያ ትኸውን፣ ገና መንእሰይ እያ። ስለዚ ነዘን ናይ ብሓቂ ንኣሽቱ ካብኣ ዘለዋ ክመሃርኦ ዝኽእላ ወይ መላግቦ ክኸውን ዝኽእል ነቲ ታሪኽ ተዓዚበላ ማለት እዩ። ስለዚ ኣብቲ ኮሚኒቲ ናይ ሲያትል ብተወፋይነት ትሰርሕ። ከምዚ ሰብ ገለ ነገር ንክረክብ ዝሰርሕ እዩ። ሽም ትረክብ፣ ገለ ትረክብ፣ ገለ። ትዕግስቲ ግን ከምኡ ኣይኮኑን ዝገልጽዋ እቶም መሳርሕታ። ኣነ ዝተዓዘብክዋ እውን ንሱ እዩ። ስለዚ እዚ ባህሪኣ እዩ ስሒቡኒ። ምኽንያቱ ናይ ብሓቂ እሳ ሕጂ ከም ሓንቲ ኣብ ፈስቲቫል ትነጥፍ፣ ኣብ ኮሚተ ትነጥፍ፣ ኣብ ኮሚኒቲ ናይ ብሓቂ ተዋህድ ኣብ ሲያትል ንገልጻ ኣለና። ናይ ብሓቂ እንተበርቢርናዮ ካልኦት ሓያላት ደቂ ኣንስትዮ ከምኣ ክህልዋ ከም ዝኽእላ ስለ ዝኣምን እየ እዚ ምቅላሕ ታሪኽ ናታ ኣብ ርእሲኡ እቲ ኣመጻጽኣ እውን እቲ ጅግንነት ናይ ኣቦኣ እቲ ካብ ገድሊ ዝወረሰቶ ነገር እሱ ኣሎ። ግን ኣብ ውሽጣሲ እንታይ ሽሙ ትርኢ በቃ ከምዚ ግሉጽነት፣ እምነት፣ ትብዓት ገለ እሱ ዝፈጠሮ ከኣ ጸሓፊት እያ፣ ገጣሚት እያ። ስለዚ ምናልባት ኣብዚኣ ሕጂ ከማን ክንዕልል ኮለና ጽብቕቲ ግጥሚ ኣላ። እዚ ግዜ ናይ እንታይ ሽሙ ዝገጠመታ ናይ መኸተ ዝገጠመታ ክትወስድያ ከማን ጽቡቕ እዩ። ሕጂ እሱ እውን ኣለዋ። ስለዚ በዚ ክሪኦ ከለኹ ከም መንእሰይ ጓል ኣንስተይቲ ሲ ሓያል ኮይነ ረኺበያ ማለት እዩ። እዚ ኣብ ደገ ዘሎ ሕብረተሰብ ሰብ ይፈላለዩ እንድዩ። ኩላህና ኤርትራውያን ኢና። ካብዚ ብዝተፈላለየ መንገዲ ክኸዱ ይኽእሉ እዮም። ሃገሩን ዓዱን ጸሊኡ ዝኸይድ ግን ብፍጹም የለን። የለን፣ ካብ ብዘይ ቀልዓለም ዝብለኪ። ሕጂ ኣብ ኣተሓሕዛ ናይዞም መናእሰይ ካብ ሰብ ነናቱ መንገዲ ይኽተል እዩ። ሕጂ ናታ ዘድንቖ ነገር ተሃልዩ፣ ገሊኦም ኣለዉ ሕጂ ካብዚ ዝኸዱስ ከምዚ ናይ ሸይጣንን ኣምላኽን ምቅርራብ ገይሮም ዝወስድዎ ኣለዉ። እዚ ተቃዋማይ ግን ኣይትቕረብ፣ እዚ መን እዩ እዚኣ እዚኣ ገለ ገለ ዝብሉ ኣለዉ። ገለ ሰንኪ ኣፍልጦ እዩ እምበር፣ ፈሊጦም ኣብ ሎሚ ዝበጻሕክዮ ማና ድሕሪ ዓመት ክበጽሖ ይኽእል እየ ኣነ። ኣብዛ ሕጂ ትገብርያ ስጉምቲ ግን ታዋኽ ናተይ ስጉምቲ ንጽባሕ ዘጣዕሰኒ ኣሰር እየ ዝገድፍ ዘለኹ። That's why ንዓ ኣንቶይ ኣብ ከምዚ ገልጠምጠም ከይኣትወት ጥራሕ ንቕሓታ ኣብ ምብራኽን ኣብ ኣተሓዛ ሰባት ዘለዋ ግሉጽነት ማለት ሲ ሰብ ኢና ንሕና ዘድልየና። ኤርትራዊ እኮ ሓደ ብኩላህናስ ሓደ ኢና። ኤርትራዊ ኤርትራዊ እዩ። ምሳኻ ሓዊስካ ኢኻ ትረዳድኦ። ሓደ ካብቲ ብልጫታት ናታ ከኣኒ ኣብቲ ማሕበረኩም ዝመጸ ይምጻእ። መዓት ዕንቅፋታት ከለዋ እዩ። እዚ ምስታይ ትገብሪ ኣለኺ ምስዚኦም። እዚኦም እኮ ከምዚኦም እንዳተባህለት። ተረዲእኪ ኣለኺ? ኣብ ምሕቋፍ ዘለዋ ተራ ንምድናቕ እዩ። ሕጂ ሰብ ምውዳስ ገለመለ ባህሪና ኣይኮነን። ናታ ግቡእ ስለ ዝኾነ ኢና ንባ ዘለና። ተረዲእኪ? ኣብ ከምዚ ተሓዛ ኣብ ልዕሊ እዛ ናይ ሓሊማ ናይ ዶክተር እየ ክውስኸላ ደልየ። ስለዚ እዚ ብሉጽነት እዚ ኣብ ቦትኡ እዩ ዘሎ እሞ ካብዚኣስ ኩሉ እቲ መንእሰይ ዝሰምዕን ዝርኢ ዘሎ ከዓ ግዜኡ ኣይኽሰሮ። ጽባሕ ዘጣዕስ ነገር ካብ ምግባር ኣብ ሕጂ ሂን ምሂን ምብሃል ጽቡቕ እዩ። ኣብነት ናይዛ ቆልዓ እዚኣ ምኽታል ከኣ ጽቡቕ እዩ ንምባል እየ ኣብቲ ንዓይ። የቐንየለይ፣ ብጣዕሚ የመስግነኩም። የቐንየልና ትዕግስቲ፣ ብጣዕሚ ጽቡቕ። ኣነ ብወገነይ ዓጊበ እየ። ተዓዛባይ ከኣ እንታይ ከም ዝብል ሓቢርና ክንሰምዖ ኢና። የቐንየለይ። ደቅኺ ዓወት እምነ፣ እስኺ ኸኣ ኣብ ኩሉ ጉዕዞኺ ኸኣ ናይ ብሓቂ ዕውትቲ ጓል ኣንስተይቲ፣ ዕውትቲ ኣደ ክትኮኒ ትምኒተይ ወሰን የብሉን። ብስም መደብ ሳይዳ ንዓኺ የቐንየለይ። ንኹሎም ኣብ ወጻኢ ዝነብሩ ኤርትራውያን ሃገራውያን ከኣ ክብርን ምስጋናን ይብጻሓዮም ትብል መደብ ሳይዳ። የቐንየለይ። የቐንየለይ ማና፣ ኣዝየ እየ ዘመስግን፣ ብጣዕሚ እየ ዘመስግን። ነዚ ዕድል እዚ ዝፈጠርክለይ ደጊመ ክብርን ምስጋናን ንዓኺ ይኹን። ብዓቢኡ ከዓኒ ንቲቪ ኤረ መደብ ሳይዳ የቐንየለይ። ኩልኹም ሰኣልቲ ክብረት ሃበለይ፣ ብጣዕሚ እየ ዘመስግን። ክቡራት ተዓዘብቲ፣ ምስ ወይዘሮ ትዕግስቲ በረኸተኣብ ዝገበርናዮ ቃለ መጠይቕ ኣብዚ ወዲእና ኣለና። ትዕግስቲ ኣብ ኣሜሪካ ኣብ ሲያትል እትነብር እያ። ኩሉ እቲ ዛንታኣ ታሪኻ ኸኣ ከምዚ ክትሰምዕዎ ዝጸናሕኩም እዩ። ጽባሕ ቀዳም ብኻልእ ትሕዝቶ የራኽበና።